እንታይ ኣብርሃም ሓወይ፣ ኣነ ብዙሕ ክዳውንቲ ብዙሕ ቴሌፎናት ገዚአለን ነይረ። እተን ክልተ ሓንቲ ቴሌፎን ጓለይ ሂባትኒ ታብሌት። እቲ ክዳውንቲ ኣነ ዝገዝኣለን ወርሒ ወርሒ ከይድ ከለኹ ክዳውንቲ ይሕዘለን እየ ዝኸይድ። ክዳውንቲ መግቢ ሰሪሐ ክነግረካ። ፍርቂ ክዳውንቲ ዳርጋ ዘየለት ደቀይ ድገዛእኩለን። ኣበሎ እቲ ክዳውንቲ ከይደ ትሽራንኬ መዓረለን። ኣበሎ እቲ ከምዚ ክዳውንቲ ተበልክወን ደቀይ ማማ wir wissen das nicht, bitte nicht drucken uns ኢሎናኒ። ሕጂ ኣብኡ ሰብ ድፀቕጠን ኣሎ። እንድሕር ኣነ ፀቒጠን ከዓ ከም ድፀቕጠን ሰን ፈሊጠን ኣይትዛረብ ኢለናኒ። ሕጂ ምስ ደቅኺ ፅቡቅ መስመር ኣለኪ? እቶም ደቅኺ ምሳኺ ፅቡቅ እዮም ዝሰማምዑ? እተን ክልተ ኣብኡ ደቂ ዘለዋ? ሞር ምሳይ ይሰማዕ ኣደይ ምስ በላየን። ሕጂ ንዐን ዝሕመን ዘሎ ኣዴና በቃ reiß uns wir wollen mit meiner Mama noch mal leben እየን ዝብላ ዘለዋ ንሰን። ንሶም ኣብዮመን። ጓለይ መሕነቒኣ ምኽንያት ከዓ ንሱ እዩ ትማሊ ነብሲ ቅትለት ድፍፅም ዝሓሰበት። ንሶም ከ ወላ ሓንቲ ዝውስኑሉ ነገር የብሎምን። ቤት ፍርዲ ዝውስን ኣብ ጀርመን። ንሶም ዳ ናቶም ረብሓ ኢሎም ከም ትነግረኪ ዘለኹ እቶም ቆልዑት ኣብኡ ክነብሩ እዮም ዝደልዩ እስካብ 18 ኮኑ። ንስኺ ብሕጋዊ መገዲ ትገብሪ ናብ ቤት ፍርዲ ትቐርቢ። ኣብ ቤት ፍርዲ ኣንትራግ ትእትዊ ደቀይ ናባይ ክምለሱ። ሽዑ ኣብኡ ሃማን እቶም ቆልዑ ተዓብዮም ክንደይ ዕድመ እያ ሓንቲ 10 ትብሊ ክትሕተት ትኽእል እያ። 10 ኮይኑ ቆልዓ ክሕተት ይኽእል እዩ፣ ይስማዕ እዩ፣ ድምፁ ይስማዕ እዩ። ተረዲእኪ? እቲ ሓደ እንድዒ ክንደይ እያ እታ ሓንቲ ነገርክን ግን 10 ኮይና ሓንቲ ቆልዓ ትሕተት እያ። ሓንቲ ከዓ ሕጂ 7 ክትገብር እያ። በቃ እዚኦም ክትሓቶም ትኽእል ኢኻ። ሕጂ ኣብ ቤት ፍርዲ ክሕተቱ እዮም እሶም። ሲ ክትብሊ ክእል ኢኻ ኣብቲ ናትኪ ቤት ፍርዲ ኣነ ኣብርሃም ሲ እቲ ቤት ፍርዲ ምስ መን ክይዶ እኳ እዩ ዘለካ ፀገም። Weißt du was? Ich hab niemand hier, niemand. Alle gibt dir die Rücken, Freundschaft, Familie oder ዓድኻ ሓዋ ist niemand mit dir, weißt du? ያ ኣነ ሕጂ ብሰዓት እዚ ፓርቲ ተትገብር ተትድንስ ኣነ ፈልጥ እያ። ታውዛንድ ሰባት ናብ ሰኣኪቦም ንዓይ ጊፍታት ገለ ምሰበዱለይ። ላኪን ኣብ ውጥቀትካ ወላ ሓደ ሰብ እዩ ዘሎ ዝስዕበካ። እንተ ዓረፍ ኣነ ኸዓ ንውጥቀተይ ንባዕለይ ተፃዊረ ንእሽተይ ክንሰይ ክነግረካ፣ ያዓኒ 3 ዓመት ሙሉእ ኣብ ልበይ ጤርያ ከይድ ነይረ። ትማሊ ግን ጓለይ ነብሳ ክትቐትል ብኻምሻኣ ገይራ ሕክምና ምስ ኣተወት 10 ዓመት ኣነ ናይዚኣ ጓል ሆላንድ ዘላ እንዳ ኬኒ፣ ናይዚኣ ጓል ሆላንድ ዘላ ዝመተት ትዛረቡላ ነይርኩም ናታ እንዳ ኬኒ ሲ ጓልኪ ነብሳ ክትሕነቕ ነተጥፍእ ደልያ ጓል 10 ዓመት ክብሉኹ ከለዉ ሲ Warum soll ich leben dann? Hallo, es gibt keine hier, die Wahrheit, die Kinder, die ist kalt, sie ist kalt, sie braucht Mama, sie braucht eher Warmheit, sie braucht Sicherheit, sie braucht eher Mutter. ኣነ ነግረካ ሓንቲ ደኮ ክንዲ ትጨክን ትጨክን ኣብ ውላዳ ይጭክን እያ፣ ለዋህ እያ፣ ፈቃር እያ። ንዓይ ከይጉንጣ እንታይ ይብሉኒ? ስኺ ሓላል ኢኺ፣ du bist so stark, du bist so unglaublich Menschen። እዚ ሽግር ከለኒ ክነግረካ፣ እዛ ቆልዓ ትምህርቲ ንጎ ኣብፂሐ ኪንደርጋርተን ትምህርተይ ይኸይድ፣ ካብ ትምህርተይ ንገዛ መፅእ፣ ኣብ ገዛ ናይ ቢዝነስ ናይ ጨጉሪ ይሰርሕ፣ ይቁንን፣ ላዕልን ታሕትን ኤማረን bin ich alleine። ሕጂ ግን ሮቦት ትፈልጦ ዲኻ? በቃ ትንፋስ ዘይብላ ሬሳ ኮይነ። ሕጂ ከማን ኣብዚ መዛረበይ መብከየይ ክነግረካ፣ ልዕሊ ጓለይ ዝመፀኒ የለን። ልዕሊ ጓለይ ሲ 3 ዓመት 2 ዓመት ፀይረ እዚ ሜድያ እዩ። ልዕሊ ጓለይ ዝመፀኒ ስለ ዘየለ ፈታዊ ተሓጎስ ፀላኢ ተሓጎስ ጉዳይ ኣይኮነን። Ist das mich, hat mich gebrochen። ልበይ ሰይርኒ፣ ልበይ ሓየር። ጓል 10 ዓመት ጓለይ ኢሕ ፍንጭሕ ለዝወለድኳ ክሕነቕ እያ ክትብለኒ ከላ ናይቲኣ ጓልቲኣ እንዳሓመንሲ ተሓኒቓ ሕክምና ኣትያ ክበሃል ከለኹስ ist das normal? ሞ ጓል 10 ዓመት ሓጉዝኒ ብጃኹም። ጠበቓ ትፈልጡ ተለኹም ንዓይ ኣብዚ ከባቢየይ ኣነ ሰብ ኣየድልየንን እዩ። በስ ጥራይ ሓጉዝኒ። ናበይ ክኸይድ ጠበቓ? ኣበይናይ ናይ ፋሚሊ ከይደ? ጓለይ ኣብዘን ክልተ ሰለስተ መዓልቲ ከማን ትሕነቕ ትኸውን እያ፣ ትፍፅሞ ትኸውን እያ። ሕጂ ከማን ካልኣይ ግዜ ich bin unsicher ክነግረካ ስጋብ ሕጂ ኣይኣመንኩን ዘለኹ። ካብ ቅድሚ ጓለይ ግን ኣብዚ ሜረት ትሕነቕ ኣምላኽ ንዓይ ውሰደኒ። ኖ ኖ፣ ስምዕኒ ክብርቲ ሓፍተይ፣ ሂዲ ፅቡቅ ወላ ሓንቲ ኣነ ፎሎ ገይረ ከለኹ እሞ ደሓን ብውሽጢ ክንራኸብ ኢና፣ ፅቡቅ ጌርና ክንዛረብ ኢና። ኣብዚ ታሕቲ ብዙሓት ይብሉ ኣለዉ ከማን እቲ ልክዕ ፋኽኣንቫልት ከተምፅለኪ ናብ ፋሚሊየንገሪሽት ኣንትራግ ትእትዊ። ኣይልኣንትራግ ዝበሃል ኣሎ። ኣይልኣንትራግ ማለት ቁልጡፍ ኣንትራግ፣ ብቁልጡፍ ክስራሕ ዘለዎ ኣይልኣንትራግ። Kindeswohlgefährdung ኢልኪ ብዝሓፀረ ግዜ ማለት እዚ ነገር ናብ ቤት ፍርዲ ክቐርብ ኣሎ ኣንትራግ ስፔሻል። ሕጂ ብኣንቫልት ሒዝኪ ኣብ ቁልጡፍ ግዜ ፅቡቅ፣ ተዘይኮይኑ ሃማን ብዘይ ኣንቫልት ባዕልኪ ኣንትራግ ትእትዊ ትኽእሊ ኢኺ። ሓደ ኣቦ ወይ ኣደ ኣብ ፋሚሊየንገሪሽት ሃማን ንበይኑ መፂኡ ክዛረብ ክእል እዩ። ኣነ ሃማን ከይደ ነይረ ፋሚሊየንገሪሽት ንበይኑ ተዛሪበ ሓደ ግዜ ይኸውን እዩ ሰምዑኻ እየ። ዞገረሽ ኣለኒ እንጂ ሕጂ ኣነ ነዚኣ ጓለይ ሕጂ ምሳይ ዘላ ኣነ ወላ እንታይ እስከ ኣቦኣ ብሂወት ኣሎ ወላ ነቦኣ እንካ ሕዛ ኣነ ቤት ፍርዲ ክጣበቐ ክጎየ እየ ምበልክዎ። ግን እንታይ ኢሎምኒ ቤት ፍርዲ ሕጂ እንድሕር ከይድኪ ኢሎም እቶም ይጉንተኣም ክነግረካ ሕጂ እንድሕር ቤት ፍርዲ ከድኪ ነዛ ምሳኺ ዘላ ወላ ክንወስዳ ኢና። ኣነ ከዓ ኢለዮም ውሰድዋ ከይበልኩምንስ ንዓ ክበኩም እየ ባዕለይ ኢለዮም። በርከስ ኣነ በኽሪ ጓለይ ክነግረካ ናይ ጓል 15 ዓመት ከለኹ ወሊደያ ብፍቕሪ ዝመፀት ቆልዓ ናብዛ ዓለም ክነግረካ ሱዳን፣ ሳሃራ፣ ሊብያ፣ ኢታሊ ሰጊራ ንጀርመን ዝኣተወት ምሳይ ጓለይ ጥራይ ዘይኮነት መሳድተይ መሓዛይ እስታስ ኩሉ ንዓይ ክነግረካ ኣነ ብድሕሪኣ ንዓይ ትርጉም ዝበሃል የብሉ ናብራ ክነግረካ ጓል 10 ዓመት ጓለይ እንድሕር ነብሳ ኣጥፊኣ ፅባሕ ንጎ እንታይ ትብል ነይራ ሲሃም ከይትብሉ ኣነ ወላ ክነግረካ ሕጂ ሕነቀ ወላ ሕጂ ከጥፍኤ ካብ ጓለይ ገለ ኮይና ኣነ ብዚ ቤት ዝነብር ወላ ኣነ ነብሰይ ከጥፍእ ሕሸኒ። ኖ ኖ ኖ ኖ፣ ከምዚ ክትብል ይብልክን። ሕጂ ክብርቲ ሓፍቲ ኣብዚ ብዙሓት ድውሉ ኣለዉ፣ ምናልባሽ ክሕግዙኺ ስለ ዝኽእሉ እስኪ ሓደ ሓደ ሰባት ክንስሕብ ኢና። ብሓሳብ ተዛረቡ ፕሊስ ኩላሃትኩም ኣብዚ ዘለኹም። ከይትዛረቡ ሞራል ዝህብ ወይ ከምኡ ድማ ሓሳብ ፍልጠት ዘለኩም መፂኹም ተዛረቡ፣ ክንሕግዘኪ ኢና። ኣነ ብፍላይ ኣብ ጎኒ ሂልሁ። ከይዳ ወዚያ፣ ኦኬ። ሕማቕ ኣለ እድዋ፣ እስኪ ሰሓባ መሊስካ። ሰላም ዲኻ? ደሓን እዩ እግዚኣብሔር መስገን። ከመይ ኣለኻ? ሰላም። እግዚኣብሔር መስገን። ያ ሕማቕ እዩ ብጣዕሚ ፅቡቕ ከም ዝብልካዮ፣ ግን ጠበቃ እንድሕጂ ንፉዕ ጠበቃ ሒዛ ክትከሶም ትኽእል እያ ቢጉዳም ከይዳ ሰሚዓ። ያ። ካልኣይ ከዓ ነታ ቆልዓ ቤና ወሲዳ ኣብ ቤና ገይራ ክትሓታ ሓይታ ሪከርድ ትገብር ኣለዋ፣ ክትሕዛ ኣለዋ ዝኾነ ጭብጢ ቢለ።